راديو إرنا راديو إرنا كاب كتما باريس محلالة في إرتورن غازت إنياتا زدالو نتا راديو سلام زخبركم تخاتتي مدبات الراديو إيرانا بفلايد ما مدبات زينا مساقمتين حتى لون أرى بالشيء قبل هنسي نلمي عد مالون يعد ماي بمبزحتكم بتا سنة 8 المزحف تفلتو تخونيكم قدم لكم كا غازيتيان زحف المخانو ايتر السعون تخونو تذكروا تخوني لي امن برخت بسكنا مسايلو لو منك هيد علال كاب مزحفتو وي كاب نايس نزح بركتو وز زبله اب انغولا بزعبا زلو كنتات كعلن يمص زلو فادنيا هون كسلت مزخا مسكنكا نشتمتو غير الله اب انغولا سلت لغا ابو بزعبا زلو كنتات ايرتراويان بفلاي كنت بحفشو دما ناي سدتنياتات كنتات كما يمثل كنت تكرر لينا لو معنتي الشغالي فيديوهات الشغال حبريتها كوت سلزقني مجمرتان سخا خميل خمس زرابيت كامس فوتوتخا تونات كميت لوكم الله نات كان غيرن مجمرتها ابو غناي ولا حنتي سلام يلا بحفشو كتريون كلها اباي تراي زي كونه ساب كلهم ارترايان اب تقطباوي اب تخال نغرات انت زي كوينو تالنا አካላው ዝሆነ ወላ ዝሆነ ካለ ጻውታታት አይ መጠን ወላ حتى ነው ጽቦ አራ ጽቦ ዜና እዚ ናብ ድሕሪት ተመሊስና በኸመይ ጀሚሩ ብናትካ ትዕዝብቲ ብናትካ አፍልጦ በኸመይ ጀሚሩ እንታይ ነይሩቲ ጠንቂ ፍሉይ ጠንቂ ነይሩ ዲ ወላስ እኩብ ዲ ብዛዕባ ዝቅርብ ንገረና እተን መጀመርያ ኣብተን ናይ መጀመርያ ቅድሚ ንሱ ቅድሚ ዕለት 28 تي كونتات مجمارو تا زنبرت حبريتا كاب محبر زورت تاكسي زمصت انيتا تبحال محبر زورت تاكسي لو بزعتي ات محبر زوصو مغلصي مخنياتو نزادي دانكا كلتا ورحي ابيلي يخون كاب 300 كاب كلتا 200 ناب 300 كوانزا بنزين كاب 300 غان 400 كوانزا خا نافتا كوانزا نايز عدي باتيراي مالتي سلاز وسخه ان احنا زواغازي اي سامعنا بزتفلالي مخنيات كا تصليونا مو إلهم حنتي حبريتا وتيوم تحبريتا تخا نحنا نسلسته محت كابلت اسرائيل شمونتن كساب على 3 زلو غزي ناي سراح تطو مبال مغعزيات زي مهاب سلاماو سلف هنا كايدينا زبل نيرو تي سلاماو سلفي وحجي زي تمبغسي تمجمريا معتي تي محبر وننت تاكسي ناتهم مكتلا بومبري تي مجلسي هيبو يخون ولا بدرجه محبر تاكسو نوتي زي سمعنا مونغو مستقبره خوينو شعو ابتن زبلون محلتي كم كل جزء سلاماو منقد كايت يغبريم حتى وانكم عينتنا سلاماو سلف جزيات هالو ግን بزعبا نغاد بزعبو توازن كت بزع حيكونن ግን بستفعل منقد وحد زغونه سلاماو سلف يرأي نيرو تي زخبل زقاطم ግን ابز اوانتي ولا توم محجي ابز عد زنبرو يكونوا ولا تحبريتات تبوت سبساب كاز قرب سبساب مالتي ስለዚህ እዚያ ሕጂታ መበገሲ ነታ አከምዝ ደረጃ ዘብጽሐት አጋጣሚ ማለት እዩ አራይ ድሕሪው እንታይ ስዒቡ እዚያ ነገር እዚያ ከመይ ጌራ ንኤርትራውያን ንተማብኡ ዘለዉ ኣብ ፈርትን ሰራሕተኛታትን ክፀልዎም ክኢላ ካበይ ናበይ ተጠዋወያ እያ እንታይ መልክዕ ሒዛ እያ መን ይፀልይዋ መን ኣንፈታት ሒዝዋ ወይ ከመይ ነይሩ ትምዕባለ እቲ ኣንፈት ክሕዝን ከሎ ንኤርትራውያን ጥራይ ዘይኮነ ንኩሉ ኣብ አንጎላ ዝነብር ነጋዳይ ናይ ቁጠባዊ ኩነታት ኣብ ግምት ዝእተወ እዩ ወላ ንደቂ ዓዲ ይኹን ካብ ደቂ ዓዲ ወፃኢ ይኹን ሕጂ መብዛሕትኡ ግዜ እቲ ፍሪ ዝበለ ዱካውንቲ ማለት ከምዚ ሱፐር ማርኬታት ዲዩ ክንብሎ በእንግሊዝኛ ወይኑ ማለት እዩ እሶም እንደገና ተወሰኽቲ ካልኦት ነገራት ከምዚ ናይ ናኣሽቱ ዝተፈላለዩ
ናይ ሞተራት ካላት ናይ ኤሌክትሮኒካዊ ናይ ዝተፈላለዩ ዓይነት ንብረታት ዝሸጣ ትካላት ንዕአን ሕጂ ቀንዲቲ ጽልዋ ኤርትራውያን ከዓ ብመጠኑ ናብ ምግቢ ዝዓይነቱ ንብረት ስለንዋፈር ቶም ውሕዳት ከዓ ኤሌክትሮኒክስ ማለት እዩ ኣብ ዝተፈላለዩ ኩነታት ናይ ሉዋንዳ ዘተኮረ እቲ ናብ ድኳናት ናይ ምዝራፍ ዓይነት ዝርፊያ ብዝ በቃ ብውድብ መልክዕ ብዝመስል ኣገባብ በቃ መፅኦም ዝተፈላለዩ ድኳናት ኩን ካለ ኣብ ምዝማት ኣትዮም ማለት እዩ ሕጂ ኣብ ከምዚ ኩነታት እንከሎ እንታይ ኢኻ ሕጂ ትርኢ እቲ ኣጋጣሚ እቲ ኩነታት እቶም ሓይልታት ናይ ፖሊስ ብኡ ኣብ ዘይበፅሕዎ ከባቢ ነይሩ ገሊኡ ነቶም ገዛውቶም ምሻሎ እቲ ንሶም ዝነብሩሉ ከባቢ መብዛሕትኡ ግዜ ባይሩ እዩ ዝበሃል ኣብቲ ባይሩታት እቲ ከዓ እቶም ተኣኪቦም እቲ ትሕቲ ዝበለ መነባብሮ ዘለዎ ሕብረተሰብ ስለ ዝነብረሉ ንሶም ተበጊሶም ናብ ተን ኣብኡ ዘለዋ ኣብቲ ጥቕኦም ዘለዋ ብሕልፊ ዓረ እዩ ዝበሃል ኣሎ ሓደ ትካል ናይ ረፍያንጎ ዝበሃል ትካል ናቶም እሱ ምስ ነቲ ምናልባት ነቲ ሕብረተሰብ ክጠቅም ተባሂሉ ብቀረባ ንዕኦም ኣገልግሎት ክህብ ተባሂሉ ኣብተን ገዛውቲ ንሶም ዝቕመጥዎም ከባቢ ስለ ዝነበረ ቀዳማይ ተጠቃሚ ኮይኑ ማለት እዩ ካልኣይ ድሕሪኡ ስዒቡ ኣንጎ ማርት ዝበሃል ዓብይ ትካላት ዘለዎ ትካል እዩ ናብኡ ከዓ እንደገና ይልሕም ማለት እዩ ከምኡ እናበለ ሕጂ ናብቶም ኤርትራውያን ሓንቲ ሃውጋፍ ኣላ ብዚኣ ክትምላእ ዝደለኽዋ እቶም ሰብ ታክሲ እቲ ባጤራ ናይ ኣንጎላ ክዋንዛ ዝበሃል ካብ 200 ካብ 400 ከም ዝበፅሐ ብኡ ከዓ በቲ ትካላዊ ሰራራሕ ዝኾነ በቲ መራሒኦም ናይ መዓልቲ ኣድመ ከም ዝገበሩ ገሊፅካ ኣለይ ድሕሪኡ ናብ ኣድመኛታትን ናብ ትካላት ናይቶም ኣወፈርቲ ዝተፈላለዩ ሃገራት ዜጋታት ክኾኑ ይኽእሉ እዮም ዝብልካዮ ከመይ ጌራ ማዕቢላ ኣብ መንጎ እዚኣ ሓንቲ ሃጓፍ ኣላ እቶም ሰብ ታክስን እቶም ከምኡ ዝገብሩ ዘለውን ሓደ ድዮም ዋላ እቶም መንስያትን እቶም ሰብ ታክስን ርክብ ኣለዎም ድዩ የብሎም እንድዩ ከመይ እዚኣ ሲ ሓንቲ ነገር ኣላ ክትምላእ ዝደለኽዋ ኣይኮኑን ኣነ ከም ዝመስለኒ እዚ እቲ ማለት ዲፕሊ ብዛዕባኡ ዝተገልፀ ነገር የለን ግን መብዛሕትኡ ግዜ ብናትና ኣብዚ ዘለና ግምት መሰረት ቆላ ብናተይ ግምት ማለት እዩ ብሓፈሽኡ እቲ ህዝቢ ንሕና ብጠባይ ደረጃ ስለንፈልጦ ከም ጠባይ ናቶም ዝተበገሰ ምስኡ ዝማዕበለ ነገር እምበር እቲ ከምኡ ገይሮም ዝወደብዎ ነገር ኣይኮነ ንሳቶም እቶም ማሕበር ወነንቲ ታክሲ በይኖም ነፂልካ ክትሪኦም ትኽእል ኢኻ ግን ንሳቶም ባዕሎም እውን ውድባት ኣይኮኑን ከም ማሕበር ከምዚ ዝዛረቡ ከምዚ ንበሎ ስምዒታውያን ዳእዮም እምበር እቲ ኩነታት ናቶም ውዳበ ዘለዎ ብግቡእ ዝተወደበ ኮይኑ ይስማዓነና ወገን ክሪኦ ከለዎ ስለዚ ንሳቶም ኣብ ከምዚ ክበፅሕ ኣለዎ ኢሎም ከማን ዝገመትዎ ይመስለኒ ንዕኦም ከዓ ኣብ ወጥርን ኣብ ፀገምን ዝእተወ ዳሕራይ ኮይኑ ማለት እዩ ዝሰዓበ ነገር ናብኡ መፂና ግን ከምኡ ኮይኑ ኣነ ኮይኑ ዝስማዓኒ ማለት ብመሰረቱ ክትገልፆ ከለኻስ ከምኡ ኢልካ ኢኻ ክትገልፆ ትኽእል ምክንያቱ ኣጋጣሚታት ተጠቒምካ ኣብ ዝኾነ ዓዲ ዝረፍ እዩ ዝኾነ ዓዲ ይስረቕ እዩ ኣንጎላውያን ከዓ ንከምዚታት ሓንቲ ፀገም የብሎምን ስለዚ እንድሕር ሕጊ ዘየሎ ኮይኑ እንድሕር ተኸላኻላይ ዘየሎ ኮይኑ ንሳቶም ናብ ዘመተ ክኣትዉ ግድን ስለ ዝነበረ ንሳቶም ኣብዋ ከምዚታት ኣርበዩ ሕራይ ሕጊ እንድሕር ዘየሎ ኮይኑ ዝበልካኒ ክነተኩረላ ኢና ሕጊ እንድሕር ዘየሎ ኮይኑ ማለት እንታይ ማለት እዩ ማለት ደስ ዝበሎም ክገብሩ ይኽእሉ ሕጊ ሕጋውነት እኮ ምስ ሕልና ዝተኣሳሰር ማለት እንድዩ ሕጂ መብዛሕትኡ ግዜ ንሕና ብሕልና ስለንሓስብ ብሕልና ስለንነብር ብዝተፈላለየ መንገዲ ክትሪኦ ከለካ ስርቂ ናባና ነውሪ እዩ ወይ ድማ ከምዚ ገይሩ ኢልና ንሓስብ ንኽእል ኢና ሕጂ እቲ ሕልናዊ ሕጊ እየ ዝብለካ ዘሎ ንውሽጥኻ ብሕጊ እንተዘይገዚእካዮ ኣንጎላውያን ኩሎም እዮም ማለት ኣይኮንኩን ንውሽጦም ብሕጊ ዝገዝኡ ሕብረተሰብ እቶም ዝገዝሑ ሕብረተሰብ እዮም እቶም ውሕዳት ግን ከምኡ ዓይነት ዘይስነ ምግባራውያን ሰባት ኣብቲ ግዜ ትቕልቀሉ ግድን ስለ ዝነበረ እየ ዝብለካ ዘለኹ እዚኦም ሰባት እዚኦም ሕልናዊ ሕጊ ዘይብሎም እዮም ማለት እዩ እቲ ሕጋዊ መዳይ ቀሲልካ ዝረአይ ከመይ ነይሩ ዳሕረይ እንታይ ዓይነት ውዳቤታት ነይርዎ እውን ክመፅእ ንኽእል ኢና ግን ንሳቶም ኣብዛ ሰዓት እዚኣ ከምኡ ይነበሩ ማለት ትድልውነቶም ነቲኦም ከምዚ ዓይነት ከስዕብ ኢሎም ዝተዳለውሉ ኮይኑ ኣይስማዓን ነቶም ፀጥታ ግን ዳሕረይ ምስ መፀ ኣብ
ኩነታት እናተዋስኡ ክመፁ ከለዉ ነገራት እናተቀየሩ ምስ መፁ ከዓ ንሳቶም ከዓ እቲ ዘድልዮም ስጉምትታት ክወስዱ ጀሚሮም ማለት እዩ ስለዚ ሕጊ ክንብል ከለና ነቲ ሕልናዊ ሕጊ እዩ ዝብለካ ዘሎ ከዓ ተረዲእኒ ኦኬ ድሕሪኡ እንታይ ስዒቡ ድሕርቲ ዝፈተኑ ኣብ ዝተፈላለየ ከባቢታት ዝተረኣየ ዘረፋ እንታይ ስዒቡ ብፖሊስ ደረጃ ብሓለፍቲ ደረጃ ብወገንቶም ኤርትራውያን ከወይ ብወገንቶም ግዳይ ዝኾነ ከመይ ነይሩ እንታይ ማዕቢሉ እንታይ ናይ ምፍታሕ ፈተነ ወይ ከዓ ገለ ተራእዩ እንታይ ስዒቡ ዳሕረይ እቶም ወነንቲ ሰብ ታክሲ ኣነ ብዙሕ ግዜ እውን ዝተራእይዎ ነገር ኣይነበረን ዳሕረይ ውልቃዊ ነገራት እዩ ስቑኢሎም ዳሕረይ ሞቶ እንዳዘወሩ ዝመፁ ዝነበሩ ሰላማዊ ሰልፈኛታት ካልኦት ውሑዳት ብዝተፈላለየ መንገዲ ኣብቲ ቅሬታታት ዝነበሮም ሰባት እቲኦም ዝሓሹ ዝበሃሉ ማለት እዩ ክኸውን ኣለዎ ኢሎም ዝሓስቦ ነቲ መንግስቲ ከምዚ ክግበረልና ኣለዎ ኢሎም ዝሓስቡ ሰባት ብውድብ መልክዕ ብዝተፈላለየ መንገዲ ክረኣዩ ጀሚሮም ዳሕረይ ግን እንተሪኢኻያ ግን እቲ መብዛሕትኡ ግዜ ኣብ ከምዚ ዓይነት ዘምርሐ ዝገልጠምጠም ዘበለ ነገር ግን እቲ ዳርጋ ናብ ውልቃዊ ጉዳይ ገለ ዝኸደ ነገር እዩ እምበር ምስኦም ዳርጋ ምትእስሳር ዘለዎ ኮይኑ ኣይስማዓኒ ንዓይ ብመሰረቱ እውን እቶም ሰልፈኛታት እቶም ናይ ብሓቂ ሰልፈኛታት ኢሎም መስርዖም ሓልዮም ብስነ ስርዓት ከስምዑ ወይ ከዓ ሰላማዊ ሰልፊ ክገብሩ እዮም ዝተባሃሉ ሰባት ከዓ ነይሮም እዮም ግን ንሶም እውን ማሕበር ወነንቲ ታክሲ ኣይኮኑን ካብቶም ናይ ታክሲ ኣባላት ኣይኮኑን እቶም ታክሲ እንታይ እዮም ገይሮም ብቐጥታ ኣብ ናይ ስራሕ ደው ምባል ነቲ ሰብ መጓዓዝያ ንዘይመሃብ ናይ 3 መዓልቲ ናይ ስራሕ ደው ምባል ሰላማዊ ሰልፊ ኢና ንገብር ባህልቲ እዮም ነይሮም ግን እሱ ተቐይሩ ተዓሊ ከምኡ ይነበረን ማለት ኩሉ ተቐይሩስ ኣብ ከምዚ ዝበልኩዋ ኣብ ዝምታን ኣብ ፀገምን ከይዱ ማለት እዩ ተረዲእኒ ሕራይ ብወገን ፖሊስ እንታይ ተፈቲኑ እንታይ መግለፂ ተዋሂቡ ብወገን መንግስቲ ኸ ኣብቲ ናይ ኣጋጣሚ ጉዳያት ገለ ክትሪኦም ከለካ እተን መጀመርያ 2 መዓልቲ ዝነበራ እንታይ እዩ እቲ ምክልኻል ዝበሃል ነገር ኣብ እዋን ሓንቲ ነገር ስለ ዘይነበረ ተሰፋፍካ እዩ ንሶም ተዝነብሩ ነይሮም እቲ ስርቂ ዓይነት ተኻይዱ ብመሰረቱ ሕጂ ዋሕዲ ድዩ ነይርዎም ወይስ ውዳበታት ድዩ ብምንታይ ዓይነት ከም ዝነበረ ንሱ ብዙሕ እቲ መግለፂ ናይቲ ፖሊስ ዳሕረይ ኣብ መበል ካልኣይ መዓልቱ ምሸት እቲ ናይዚ ከተማ ልዋንዳ ናይ ፖሊስ ኣዛዚ ዝነበረ ወላ ብሃገር ደረጃ ይኹን መግለፂ ሂቡ ድሕሪኡ ኣብታ ሳልሰይቲ መዓልቲ ግን ነገራት ጋቢሎም ኩሉ ነገር ኣብ መስመሩ ሒዙ ማለት እዩ ሽዑ ፅቡቅ ኢና ውዒልና ሽዑ መዓልቲ ግን ብዙሕ ምንቅስቃስ ኣይነበረን ተን ታክሲ ኣብ ዝነበሮ ጠጠው ኢለን ሕጂ ንባዕሉ እቶም ወነንቲ ታክሲ ኢልና ንዛረበሎም ዘለና ሰባት ኩማን ገለገለ ሃጎፋት ምስ ተረእየ እቲ ሰብ ባዕሉ እዩ ነተን ኣውቶቡሳትን ካልእ መጓዓዝያን ጠጠው ኣቢሉ ክቆፃፀረን ጀሚሩ ንዖም ነቲ ተሳፋሪ ኣብኡ ዘሎ ኣውሪዱ ቆፃፀሮም ገለ ጀሚሩ ማለት እዩ ሕጂ እዚኦም እቶም ኣብ ከምኡ ዝነበሩ ሰባት እቶም ወነንቲ ማሕበር ታክሲ እዮም ክትብሎም ኣይትኽእልኒ ካልኦት ሰባት እዮም ንዑ ዝገብሩ ዝነበሩ ማለት እዩ ካብቶም ወነንቲ ማሕበር ታክሲ ዝበሃሉ እውን ኣብ ስራሕ ዝነበሩ ሰባት ነይሮም ስራሕ ፈቲኖም እዮም ግን ኣብ ዝተፈላለየ ከባቢታት እቲ ህዝቢ ባዕሉ እንዳውረደ እንዳተቆፃፀረ ገሊኦም ከዓ ነዚ ከምዚ መንገድታት ኣብ ምናልባት ኣብ ቪድዮታት ክዝርጋሕ ከም ዝቐነየ ናይ ጉሓፍ መጓሓፊ ባጎኒታት ኣልዒሎም ንመንገዲ እንዳዓፀው ብዝተፈላለየ መንገዲ ከምኡ ዓይነት ናይ ኣድማ መስራሕቲ ሕጂ እዚኦም ወነንቲ ማሕበር ታክሲ እዮም ክትብሎም ትኽእል ኣይከኣልን ማለት ብውልቂ ከምዚ ኢልካ ክትፈልዮም ስለዘይትኽእል ብዙሓት ስለዝነበሩ እዚ ዓይነት እዚ ኣጋጣሚ መፅኡ ሕጂ ዋላ ናብቲ ዝዛረብዎ ዘረባታት እቲ ዘውፅዎ ዝነበሩ ቃላት ምስቲ ማሕበር ዝተኣሳሰር ኣይነበረን ስቑኢልካ ውልቃዊ ዝኾነ ከምዚ ተገይሩ ከምዚ ተኾነ ጥራይ እዩ ናይ ነዳዲ እውን ኣይኮነን በቃ እቲ ዝነበረ ኣስቤዛታት ኣብዚ ደረጃ በፂሑ ከምዚ ኮይኑ ከቢሩ ከምዚ ነይሩ ከምዚ ተባሂሉ ጥራይ ዝዝረብ ዝነበረ ነገር እዩ ማለት ስለዚ ኣብ ከምዚ እዩ ኩነታት ሓሊፉ ንእሳቕሩ ክንነፅራ ደልየ እቲ ሰላማዊ ሰልፊ ወይ ተቃውሞ ወይ ኣድማ ንበሎ በብውልቂ ዝገብርዎ ዝነበሩ ክኸውን ይኽእል ብውጅብላ ዝገብርዎ ዝነበሩ ክኸውን ይኽእል ሓላፍነት ዝወስድ ኣካል ኣይነበረን ካብኣቶም ዝንዝን ደለና ዝንዝን ጠለባት ኣለና ዝብል ኣይነበረን ካብኣቶም በብውልቂኦም ዝዛረቡ ነይሮም
ናብ ሜድያ ዝኾነ ዝተወደበ ነገር ኣይትርኢን ኢኻ ከምዚ ንባዕሎም እቶም ኣክቲቪስትስ ገለ ዝበሃሉ ናይ ዝዓዱ ብዙሕ ኣይተረኣዩ ሕጂ እቶም ሽዑ ዝነበሩ ስቕ ኢሎም ብኢሞሽናል እዮም እዝን እኮ ዝበሃል ነገር እዘን ዝነግረካ ዘሎ ኮይኑ ጉዳያት እዮም መብዛሕትኡ ግዜ ምስ ምግቢ ዝተኣሳሰራ ክብሪ ናይ ምግቢ ናይ መናብሮ ዝተኣሳሰር ነገር ጥራይ እዩ ነይሩ ከምዚ በፂሑ ሩዝ ከምዚ ነይሩ ከምዚ በፂሑ ፓስታ ከምዚ ነይሩ ከምዚ በፂሑ ከምዚ ነይሩ ኣለው ናይ ሕፉን ሳቶም ዝጥቀምሉ ፊኖ ዝኣመሰለ ነገራት ከምዚ ነይሩ ጥራይ ዝብል ነይሩ ዝተፈላለየ ከዓ ቅሬታ ናይቲ ሰብሲ ምስ መብዛሕትአን ምስ ምግቢ ዝተኣሳሰራ ምስ መናብሮ ዝተኣሳሰራ እየን ነይሩ ስለዚ ሕጂ ንባዕሉ እቲ መጓዓዝያ ከዓ እቲ መጓዓዝያ ንባዕሉ 300 ክዋንዛ እንታይ ማለት ይመስለካ 300 ክዋንዛ ዳርጋ 2 ሳንቲም ምን 20 2 ሳንቲም 2 ሳንቲምን 250 ገለ 2 ማለት እዩ 2 ሳንቲምን 50 ገለ ዓይነት مش አሉ 2 ሳንቲምን ፈረቕ አንፃ ካብ ዶላር ተረዲኒ ስለዚ ሲ ውድ መልክዕ አይነበረን ቶም መንስያት ካብኡ እዩ ሕጂ ናብ 300 ዝበሃል ዘሎ ከም በፂሑና እዩ ነይሩ ተኣድማ ብልግዕ ሽግራት ገለ ይረኣየካ ናይቲ ዝፀገማት ኣለዎም ግን ተኣጋባ ተሓሕዛ ኣነ ብወገነይ ከምዚ ተኣጋባ ተሓሕዛ ናይቲ ጉዳያት ግን ፅቡቅ ኣይነበረን ሕራይ እቲ ዝወረደ ሓደጋ ብፍላይ ብኤርትራውያን ማለት ካብ ናብኡ ስለተሰምዐት ወረ ክስቶ ከም ዝኮይኑ ክስቶ ኣትዮም ነይሮም ገለ ስለ ዝበሃል ከመይ ትግምቶ ንስኻ እቲ ዝወረደ ሓደጋ ኣብ ንብረቶም ኣብ ነብሶም ከዓ እንተሎ ቅድመ ብልካ ኳ ነርካ ግን ዝያዳ ንምብርህ ዝኣክል ከመይ እዩ እቲ ዘለካ ሓበሬታ هو ብዙሕ ብስታስቲክስ ደረጃ ከምዚ ክትብሎ ይትኽእልን ኢኻ ምክንያቱ እቲ ዝተባሃለ መብዛሕትኡ እቲ ፍሪ ዝበለ እዩ ዝረአ ናትና ናይ ኤርትራውያን ኣብቲ ድኳናት ናይ ዝተመርኮሰ ንኣሽቱ ሰብ ትካላት እዮም ተወሲዶም ወይ ዘሚቱ ድኳኖም ማለት እዩ ሕጂ እንተሪኢኻዮ ዳርጋ ኣብ ካብ 19 ክሳብ 21 ኣቢለን ኮነ ናትና ናይ ኤርትራውያን ከምዚ ዓይነት ፀገም ዘጓነፈን ብመሰረቱ ባዕልካ ትሰምዖ ይኹን ወላ ማለት ኣዘራሪብካ ሰባት ገለ መንሽሙ ነይሩ ኢልካ ኣነ ሕጂ ከምኢለ በባሓደ ስለ ዝቆፀርኩን ከም ምስ በልካ ንትማሊ ቃል መጠይቅ ገብሪና ምስ በልካኒ ምስ ሓተትካ ፈቃደኝና ምስ ሓተትካና ኣነ መን ነይሩ እንታይ ኮይኑ ገለ ኢለ ክሪኦ ጀሚረ ማለት እዩ ሕጂ እንታይ እዩ እቲ ይካፋፈል እቲ ቦታታት ኣብ ጥቃ ናይቲ ሶም ዝነብሩሉ ከባቢ ዘሎ ኣዝዩ ተጠቃዒ እዩ እቲ ናብ ከተማ ዘሎ ግን ድሓን ብዝኾነ መልክዓቱ ቁርብ ናቱ ናይ ሓለዋ ኩነታት ነይርዎ እዩ ኣብ መበል ሳልሳይ መዓልቲ ግን ከምዚ ዝበልኩ ኳ ነይሩ ብጣዕሚ ፀጥታ ነይርዎ ሕራይ ብመንግስቲ እንታይ መግለፂ ተዋሂቡ እንታይ መብፃዕቲ ኣትዩ እንታይ መፍትሒ ወሪዱ ብመንግስቲ ደረጃ ተሰማዕነት ከረኺቡ ዶ እቲ ናይ መንግስቲ ዝወፀት መግለፂ እታ ቀንዲ መሰረታዊት ነገር ናይታ ዝበልኩዋ ናይ ፖሊስ መግለፂ ዝወፀት እያ ምክንያቱ ንሳቶም ኩሉ ብተሓታትነት መልክዕ ክረአ ከም ዝኾነ እዚ ካልእ ደፋእ ዝኾነ ሓይሊ ዘለዎ ከምዚ ዓይነት ናብ ወፍሪ ዝፀባእ ናብ ፀገማት ናብቲ ሕብረተሰብ ዝወርድ ኮይኑ ኩሉ ነዚ ዝገብር ዘሎ ሰብ ከዓ ፅባሕ ንጎ ተሓታቲ ምዃኑ ዝብል መግለፂ እንተዘይኮይኑ ብላዕለዎት ሚኒስትራት ኩን ብቤት ፅሕፈት ናይዚ ሃገር ናይ ፀጥታ ጉዳያት ኩን ናይ ካልእ ኣይ ዝተዘርበ ነገር የለን ብዙሕ የለን ሕጂ ግን እንታይ ትርኢ ከምዚ ንነገራት ከምዚ መብርሂ ጥራይ ይህብሉ ነይሮም እንታይ እዩ ነዚ ከምዚ ዘብፅሐ ጉዳያት ክብለካ ከለኹ ነዚ ናይ ናዳዲ ምውሳኽ ዘብፅሐ ጉዳያት ካብ ከምዚ እዩ ተባሂሉ በቲ ናይ ሚኒስተር ፋይናንስ ንበሎ ብናትና ዘራርባ እሱ ጥራይ ከምዚ መብርሂ ዓይነት ሂቡ ዳሕረይ እቲ መግለፂታት እና ከምዚ ዝበልኩ ከዓ ብሓፂር ግዜ ጥራይተን ናይ ፖሊስ ጥራይን ካልእ መግለፂ ዝሃብኦ ነገር የለን ሕራይ እዚ መግለፂ ዝተዋሃበ እዚ ካብ ፖሊስ ዝተዋሃበ መግለፂ ንኤርትራውያን ውሕስነት ዝህብ መግለፂ እዩ ኢልካ ተኣምን ማለት ኣተኩሮና እሶም ስለ ዝኾነሉ ግዜ ወይ ተኩር ውሕስነት ዝህብ ኮይኑ ዶ ስማዓካ
ናይቲ ዝወረዶም ክሳራን ኣደራዕንከ ዝከሓስሉ ወይ ዝረኣየሉ ዕድላት ኣሎ ዶ ምስለካ? ኣነ ብወገነይ ኣብቲ ናይ ምፍሓስ ኢልካ ካልኣይ ትሕቶ ዘቕረብካያ ብዙሕ ዝኾነ ነገር ኣይረኣየን ኩሉ ግዜ ውሕስነት ናይ መሃብ ጉዳይ ግን ንዓና ጥራይ ዘይኮነ ነቲ ብሓፈሹ ነቲ መንግስቲ እውን ስለ ዝፀልዎ ከምኡ ዓይነት መንገድታት ክወስዱ ይክእሉን እዮም እቲ ናይቲ ሕብረተሰብ ደረጃ ፖለቲካዊ ንቕሓትን ከዓ ወሳኒ ማለት ክትሪኦም ከለካ ክሳዕ ክንደይ እዩ ኣድማዕነት ዘለዎ ወይ ከዓ ክሳዕ ክንደይ እዩ ኣፍራሂ ወይ ከዓ እቲ ጉዳይ ከዓ ክሳዕ ክንደይ እዩ ኣዕናዊ ኢልካ ክትሓስብ ከለካ እውን ብዙሕ እሶም ፅቡቅ ገይሩ እቲ መንግስቲ ነቲ ህዝቢ ይፈልጦ እዩ እቲ ህዝቢ ከዓ ነቲ መንግስቲ ይፋለጡ እዮም ከም እንታሽም ኮይኑ ተሰሚዐና ክሪኦም ከለኹ ብዙሕ ሕጂ እንታይ ኢኻ ማለት እዩ እቲ ዘምፅዎ ዋላ እቲ ዝነበሩ ቃላት ከምዚ ዝበልካዮ ሕጂ ተዋሃሂዶም ድዮም ገይሮሞ ወይስ ከመይ እዮም ምስቲ ወነንቲ ታክሲ ዝበልካዮ ኖኖ በበይኖም እዮም ተነፃፂሎም እዮም ዝበልኩካ ሕጂ ኣብዚ ትጠቐም እንታ ናይ ክትመስሎ ትኽእል ማለት እሶም ዞም ሰባት እዚኣቶም ክወሃሃዱ ዝኽእሉ ዘይምዃኖም ብውልቂ ዝወስድዎ ስጉምትታት ነቲ ጉዳይ ፀልይዎ እቲ ዕላምኡ እውን ኣስሒትዎ ድሓር ሕጂ ዕላምኡ ስሒቱ እቲ ጉዳይ ነው እሶም ዘይሓሰብዎ ጉዳይ ኮይኑ ሕጂ ናቲ ናይ ፀጥታ ክመፀካ ከምኡ ናይ ውሕስነት ጉዳያት ካልእ ምናልባት ኣነ ንድዒ ክስታይ ዝተወደበ ካልእ ነገር እንተዘይሃልይዎስ ብዙሕ ከምዚ ኣብ ፀገማት ገለ ካልእ ከዓ እንታይ ከተረጋገፅ ትኽእል መስለካ ሓንቲ ኣገዳሲት ነገር እዚ ሕብረተሰብ እዚ ከም ካልኦት ምናልባት ኣብ ሃገራት ኣፍሪቃ ዝፍፀም ነገራት ከም ንዓይኒ ንሓደ ሰብ ንሓደ ጋሻ ወይ ድማ ንሓደ ስደተኛ ወይ ሓደ ኣብዚ ንግዳዊ ንጥፈታት ከካይድ ዝኽእል ይኹን ካልእ ቱሪዝማዊ ዝኾነ ነገራት ዘካይድ ሰብ ከምዚ ኣርሒቕካ ከምዚ ሕማቕ ብሕማቕ ምጥማት ገለ ዝበሃል ነገር ይብሎም ከምዚ ከም ጠባይ ክትሪኦም ከለካ ብጣዕሚ ማለት ክቡር ህዝቢ እዩ ማለት ከምዚ ኣጠማምታ እውን ከምዚ ናይ ሕስድና ናይ ዝተፈላለዩ ዓይነት ኣገባብ ኣረኣእያ ብሓፈሹ ከም ህዝቢ ክትሪኦ ከለካ ማለት እዩ ሕጂ ኣብዚ ኩነታት እዚ ከጋጥመና እንከሎ ምናልባት ናብ ሂወትና ኣስጋኢ እዩ ዝበሃል ጉዳይ ዘየጋጥሙና ነገራት ከዓ ናብቲ ጉዳይ ኣተኪሮም ነቲ ምግቢ ነቲ ገለ ብምስራቅ ጥራይ ዝኸዱ ካልእ ኣይኮነን ነይሩ ንሳቶም እዮም ሕጂ ተጎዲኦም ንሶም እዮም ሞይቶም እምበር ካባና ብከምዚ ዓይነት ወይ ከዓ ኣዕናዊ ብዝኾነ መልክዕ ከምዚ ኣጋጢሙ ኢልካ ክትዛረበሉ ትኽእልን ኢኻ ኣነ ኮይኑ ይስማዓኒ ብናተይ ገምጋም እውን ከምኡ እየ ዝግምግሞ ማለት ኣብዚ ምሳዕ ፀኒሕና ዘለና ክሳብ 3 ዓመት ከምዚ እዩ ኢለይ ናተይ ገምጋም ማለት እዩ ካብኦም ዝተቐትለኸሉ ድዩ ካብቶም ኣንጎላውያን ካብኦም እቲ ፀብፃብ 4 ዝብል ግን ካልኦት ክህሉ ይኽእሉ ኾን እዮም ኮይኑ ዝስማዓና ኣነ ምክንያቱ ብዝተፈላለየ መንገድታት ኣብቲ ስእሊ ከም ትሪኦ ካልኦት እዮም ብዙሕ ኣሎ እዩ ክትብል ትኽእል ኢኻ ምክንያቱ ካብ 5 ወይ ካብ 6 ንላዕሊ ገለ ሕጂ ኣነ ብስእሊ ጥራይፈላለየ ክሪኦም ክኢል ኣለኹ ነናይ ቁፅሪ እዮም 4 ዝብልዎ ዘለዉ ግን ረኣኹም ብዙሕ ንፁር እውን ኣይኮነን ሕጂ እቲ መግለፂ ዘውፅኦ ናይ መንግስቲ ጥራይ 4 ተወጊኦም ኣስታት 100 ገለን ከዓ ዝኾኑ ከዓ ተቆሲሎም ዝብል ፅቡቅ ድሕሪ እቲ ፍፃመ ሕጂ ሃዲኡ ድዩ መጀመርታ ኣብዴት ክንገብር ኣለና ሃዲኡ ድዩ ከመይ ኣሎ ድሕሪኡ እቲ ዝስዕብ ሕቶ ከዓ እንታይ እዩ እሞ ሕጂ ከመይ ኣሎ እቲ ሂወት ናይቶም ኣሕዋትካ ኤርትራውያን ክወፁ ክኣትዉ ስጋኣት ኣለዎም ድዩ ኣብ ትካሎም እንደገና ክሰርሑ ትብዓት ኣለዎም ድዩ ተረጋጊኦም ድዮም መንፈሶም ሕልንኦም ናቶም ሞራል ከመይ ኣሎ ድሕሪኡ ከመይ ትዕልሉ እቲ ስጉምትታት ዳሕረይ ቀፂሎም ድዩ እቲ ናይ ማሕበር ታክሲ ከም ዝተኣስረ ሓንቲ ሕጂ ሓንቲ ወይ ዝረኣኽዋ ኖቫ ጆርናል ትብል ኣብዚ ዌብሳይት ኣላ ንሳ እቲ ናይ ማሕበር ታክሲ ፕረዚደንት ናቶም ማለት እዩ እቲ ምክትል ኣቦ ወንበር ናቶም ከም ዝተኣስረ ኣብ ቤንጌላ ከይዱ ካብኡ ከም ዝሓዝዎ ምስ ሓፍቱ ከም ዝነበረ እሞ ከም ዝሓዝዎ ተገሊፁ ማለት እዩ ሕጂ ወቃዓዊት ብዘይኮነ መንገዲ እውን ብዙሕ ወቃዓውነት ዘይለበሰት ስኢልካ ማለት ናይ ኣድማ ናይ ዕለት 11 ክንገብር ኢና ትብል ወረቐት ተዘርጊሓላ ብገለገለ ከዓ ካብ ኣሕዋትና ካብ ኤርትራውያን ዝሰምዑ ነገራት ከዓ እቲ ምስቶም ኣብዚ ዘለው
حلفتي يكون استمنا محضر زعللو سبات وغوني تسمع نغري ولا حنت فقد سلا زي توهبو فقد ناي سلامه وسلف زي توهبو خابز عدب تاع حدغنيا سلا زغونه نحنا نفولط نغريسو فقد سلا زي توهبو كغبرو سايكولن يميلو بنا ግን على 10 حدث نتي وننتي نتي نعوز بلكا زلخ نزل ناي ابو كتل ابو برناي محبر وننت تاكسي انت زي وصاخمو لنا سلامه وسلف نغبرينا يلو زي لطفو ورقت تقبلنات كم زي بقول لي زقلت زلو اجي ون كوم إلهم كا كون إلهم كي تفقد لهم قال ناي موسى تخولهم اي مالسي تحت 10 خميتي اي وصل زي هرا اتي ابو وجنت ني ارتراوان كم يصلوا مالو دحر فصامسي اكم كانت له حجي ارتراوان رجيوم رجيوم صرح زخل ناي بوليس ناي منغستي سقم تسالدو نحنا مالس كلاتهم قصيلي تسب مالتي ناي سرح كنتاتو ابزلو نغور تمليسو توم تحاسيوم زلو اب حجي زرا اقول مالتي ማለት እንታይ ክገብር ኤርትራዊ ዘሎ መብዛሕትኡ ግዜ እንታይ ተሓጋጊዙ ድዩ ክሕግዞም ወይስ እንታይ ክገብር ገለ ይግበር ይኾን ቻት ዓይነት ዝኾነ ዓይነት ሓደጋታት ከጋጥም እንከሎ ኩላቶም ኤርትራውያን ተሓጋጊዞም ዘዘላቶ እንዳዋፅእ ሰብ ነቶም ግዳይ ዝኾኑ ሰባት ብዙሕ ግዜ ክስታይ ገብሮም ትካሎም ማለት ኢና ይስኹም ሕጂ እውን እንታይ ክግበር ቁሩብ በዝሒ ኣሎ ሕጂ كمي من قد يوم كحزوه ويبغني من قد مالسي تسوي كابوي تودي بكا قال لك هون نتقبر قل تراي انتناي واتساب جروب تقبر مو انت خمس طريق يقول له تبهال بقى سايت تكتفولتو ناي قد ناي كونن فلتكا ناي قد ناي كونن تازلات كا عام تحجز مالتي كم زي عينت المدتات سلازلو منالبات بهم عينت من قد دي فران تاي كراي بزو قال بدحر حجي انت يم كغبرو نزبلو حتوتات بزح انا سقات قال ابزلو نتات اي مثلا نزغور معلت جن كرايو جن إليلو دارجا مرسول كوين سمعني. كنت حتى ينزلواني يتحنتي تنقف بلكاني كاخا تحقق جزء من إرتراعن تبلن سنحكا سأربع مقتبل الليخا زبدة جزلو نفاس أيتسألوهم دون نتي عدهم نتي أو زلو نباري يتحقق زي تأرأر حد حدو ده يقبر صبوح ونتقلو ودو كمية نقوم سخا حميت عزبتخا أو والله خطو سخلي اسكازيا ورد جمله لكاسي تي حجي زلو غزي معنات اب كله زلو تي نريون سم تغزي يصلوهم دخت بالكلخه هو اذا بدك زلو خناتات تي ارتراوسي بستفعل شنخ بستفعل مخنياتات اندا تطعمت اندا تخففل دي تخي زلو حجي ابوخه تي ارتراونا حدوسي يتعرأر دو يتحغاغز دو يمالالا دو ولا سالو يصقمات كميت عزبتخا كمو عينت زخونه صقم يلا مالسي اما تحققاز زتفلالي ام مغبار محقاز كومو عينت صقم يقول لهم تي مفلل لا يزبحال قال بزح كابز انغولهم يل دحاني مالسي سراح ترايح سراح بتعم بيزي وتسب ابتي غزيو ننترقي بولكايو مالسي تعلل ويك تزارب نسولو قال بتعم تغاناغستيوم مزحتهم بحلفتهم عبيت كامباني سلوم قال لهم channel علوم حجز خان كله والحنتي اي فهونيم تزغبرو نغراتون بتعم صبق يو مالسي بحفشو تاونتاو تحساسبا زبحال ነገር አለው انا كم كله بزح كمزي مفل لاي كمزي نمونغوم زلو كساي انا رئي فلتني تعمي ولا تعلالات ولا كلها تعمي دس بلاك مالسي صبو ነገር انا كم بوزيتيف كم اونتاو ነገር يزل يقصل لكم حجي بزح غزي انا ميديا كمان بقدامايسي سويلو بزح كغاح زقنن نباخ مصكاي يقصل لهم بلك مالو يقصل لكم بلا الله خدي نباخ متينا حجي ኣብ አንጎላ እንታይ ይኸውን ኣሎ እንታይ ይኸውን ነይሩ ርኢኻዮ ትገልጸልና ኸ ሓደ ስእሊ ንወስድ ኣለና ኣብ ደገ ክግለጽ ከሎ ብሜድያኸ ከምቲ ባይታ ዘሎ ኮይኑ ክግለጽ ዶ ረኺብካዮ ተጋኒኑ ዶ ዘይመልክዑ ሒዙ ዶ ማለት ኤርትራውያን ኣብኡ ኮይኖም ወይ ኣብ ደገ ኮይኖም ነቲ ብኡ ዘሎ ኩነታት ክገልጹ ንሰምዕ ነርና እሞ ዋላ ብኻልእ እውን ክግለጽ ነይሩ ሕጂ እቲ ደገ ዝግለጽ ዝነበረ ነቲ ባይታ ዝነበረ መጢንዎ ኢልካ ትሓስብ ዶ ብዛዕባ እዚኣ ክትነግረኒ እሞ ግዜኣ ክንውዲና كيف حوي انت مثلك تي كل جزء
እዚ ሚድያ ሎሚ ኩሉ ሒዝዎ ብኢዱ ስለ ዘሎ ኩላትና ፀገም ትረክብ ኢኻ ማለት ኣደራ ብዝኸውን ዘይከውን ነገራት ኣጋዊሕካ ምዝራብ ገለ ክብድ ይብለካ ይቁርብ ማለት እቲ ልዕሊ ኩሉ ዘሕዝነካ ንሱ እዩ ማለት እዩ ንሕና ኣብዚኣ ከለና ብሓንሳ ጎነይ ተሃሪመ ዘይበልናዮም ከመይ ገይሮም ከጋውሑ ከም ዝቐነዩ ኣነ ገሪምኒ ገለ ይሪኦ ግን ትፅበዮ ከዓ እዩ ማለት እንታይ ኢልካ ክትፅበዮ መስለካ ኩሉ ሰብ ለባም ኣይከውኒ ምናልባት ለባማት ውሑዳት እዮም ማለት እዩ ዓያሾ ከምዚ ከማይ ከዓ ብዙሕ ክኸውን ይኽእል እዩ ሕጂ እቲ ዝዛረብ ሰብ እቲ ንዕኡ ዘጋውሕ ሰብ ከይንሰምዖ ማለት ንሕና ከመይ ጌርና ክንሰምዖ እቶም ኣብዚ ዘለና እቲ ካልእ ህዝቢ ግን ንዕኡ ምስ ሰምዐስ ናባና ደደው ኢሉስ ከምዚ ኣጋጢሙ እሞ ከምዚ ገለ ኢሎምና ኦኬ ኣነ በዓል ወፍሪ ወይ ከዓ በዓል ትካል ኣይኮንኩም ግን ናይ ዝኾነ ይኹን ፋብሪካ ዝተጠንቀፈ እቶም ዓበይቲ ትካላት ዘለዉ እዘን ዝብለካ ዘለኹ ንኣሽተን ብመጠን ክትሪአኒ ከለካ ንኣሽቱ ማለት ኩሉ ንእሽተይ ሰብ ንእሽተይ ከዓ ክጉዳእ እንከሎ ቁሩብ ክብድ ስለ ዝብለካ እምበር ንኣሽቱ ትካላት እዩ ንሱ ናትና ናይ ኤርትራውያን እዩ ዝብለካ ዘለኹ እሱ እዩ እቲ ተሃሲሉ ዝብለካ ዘለኹ ስለዚ ብዙሕ ግዜ ከምዚ ኢልካ እውን ክትምዕዶም ወይ ክትዛረቦም ስለ ዘይከኣል ከምዚ ንምንታይ ትገብሩ እሞ ከምዚ ኢልካ ክትምዕዶም ወይ ክትዛረቦም ስለ ዘይከኣል ዝኾነ ሰብ ግን እንታይ ክፈልጥ ዘለዎ ነቲ ነገራት ኣጋዊሑ ሕማቕን ዘየድልዮም ነገር ዝዛረብን ነቲ ጥዑይ ጥዕና ዘለዎ ዝዛረብን ሰብ ፈሊኻ ምፍላጥ ግን ቁሩብ ከድልየና እዩ ማለት እዩ ሕጂ እቲ ማለት እቲ ውርደትናስ ኩሉ ግዜ ብከምዚ ጌርና ክንመምዮ እዩ ዝሓሸ ማለት እዩ እያ እምበር ሕጂ እቲ ከምቲ ዝበሃል ዝቐነየ ከምዚ ኮይኑዎም ዶ ኤርትራውያን ከምዚ ኮይኑ ዶ ከምዚ ተቃፂሉ ዶ ከምዚ ኢሎም በቃ ማለት ቦጥ እንድሕር ተቃፂላ ናይ መን ቦጥ እያ ከማን ኣይበሃልን እዩ እቲ ዝቃፀል ዘሎ ቦጥ እዩ እቲ ናይ ጎሓፍ ከዓ ነይሩ ከዓ እቲ ክሳይ ዘቃፅለዎ ጎማታት ናይ ማኪና የቃፅሉ ነይሮም ግን ነዚስ ከመይ ጌርካ ኢኻ ፋብሪካታት ተቃፂሉ ኢልካ ክትዛረበሉ ወይ ከዓ ከምዚ ኢልካ ክትዛረበሉ ፅቡቅ ኣይኮነን ማለት እያ ቁሩብ እቲ ነገር ከምዚ ዝብለካ ዝፀናሕኩ ካብ ሕልና ሕጊ ወፃኢ ዝወፅ ስለ ዝኾነ ቁሩብ ሽግር ይብለካ እዩ ምርግፅ ፅቡቅ ونحن خا نتي زتجانا حبريتا لكون متحاز تخكلني حبريتا خب بايتا نمركابينا نتي نزوم جيرنا يزلنا خمزي أنا سقط رادينا لو زلنا كل نتاو زخون حبريتا نركبيو تناتنا ديليت كومينا ونقبل زلنا سلازي سلجزي خاص لما بري خاص لما ردأت خا سل حبريتا خا أزي مسكنا كادر أسي غازتينيا راح مسكنا جي نمشي رشات بلون حلالو سمع تزي كوينو أنا ودي اللهو بقى أنا لا شيء زقات عم فتير كانت تخفلت على زبها النجار بمفلاتن حبريتها بمحل لا فنكا تقديس كان باي الدول كاي مسكنكا حفشا وقع نقول له أبزي أنغولا زنبر زلو إرتراوي بسعرو زفلت بسعرو سريحو زنبر ريسو زنبر كان تبتب كتفتف زي بولو سبيو أبزي زلو نحنا تسألي كهلونا يخلق هوني أبزي سلزلنا نريو سلزلنا بخالق إنزا سكف نقر يلا سرح مسرح كا تقولناتي زغاناتنا معي كله أبزي زلو إرتاوي تقباري مالتي زخفر عنه ويكاف حبنا نزلو ونقر سلزغوني يعني زاربك زلو سلزي كلاتنا بز جوات أخبارنا نحرد علنا خوينا هم سوالكوها متحققاس نتوم زقاتهم محمد زقاتهم بمتحققاس بانصارو خا نتي زنبره كونتات تعذيبكا وي نعمه تنقو خمس مقبار لاي بكل مداي نتا على لقب مخات يو نيرو انيو حجون كم نحرد زخونه نغر اغاتيمو كم كل غزي كم تتحابروا ولا انت صقامي بينامو يا مسجنا كان عفاش شيء قوي بز طرفه نقولاتهم إرتانكا بتيز اللقمات كله داتا مقالكا بمهاد يا مسجنا بو سلام اليوم برالكم صار خلاص خوف آمين آمين يا أنيلنا سلام مشات كبرتها بالله سلام روح مشات